عزو سلام تنا تقبلوا فنونا بمكتال شكوبو زغركم تعزبتنا كم يتوعلون لو محمد عصوت وسلسلة لكاتي فركم على فرقان استدالوا هاجراون زيادات حيزركم قريبا لهم نمكتالكم بغير زعد مصادكم تسنح ميكايل حرقو فلما قم بكنت وتاتو افلم مبل 5 عامت قفعتات جزاتي سرعتات إثيوبيا بسمران كبابيان مذكر مدلوات تصافيفهم أب زوبا دوبو بوهدت من حدارات حيلتات مكلخالنا أدمعي مربات لمعات كم التعامة تقليسو أب زوبا ماكل حركات ترافيك أب كلتشين 24 بشوعات تحمش مئتاوي توسيغو أب زيناتات وطعي أمريكان روسيان كونات يوكرين بغلطوف دو نمبال زعالم كتاو زرب نمجمار كم تسمع مع قليزان قبصن يوردانوسن فلسطيناوان كان مريتهم كي قعزو داق مهنسطوش متغازا ككاد تصويعهم توركن إندونيسيان قطوبان وتهدراون زمدنا نمدن فعزي حقز نايم التحقاس سمعات تفراري من زرزو زينا مبل 5 عامت قفعتات جزاتي سرعتات إثيوبيا بسمران كبابيان مذكر مدلوات تصافيفهم وكيل رينا يوناتان عبين زدالو تصبصب ياسين صالح كأوروبوي جزاتي سرعتات إثيوبيا قبل الإسلامو حزبي أسمران كبابيان زفتسمو هلقيت مذكر بمتحضر من محضر زوا مأكلن كوميشن باهلن سبورتن ككاد سنح مدلوات تصافيفهم بازي مسرت أب 16 زباطات على نايتي إيرترا مريتامبر حزبا أيدلينان بزبل متكل بسورن أوجن أب لألي نتوهان إيرتران استفتسمي قفعتات بحفشا هلقيت عنوتن راسيان دما بفلاي چلفا كاب بحري بمتقاس عبيتن غير السعوو من اسياد دمان خفلطو استمهروتات يوهابالهم جزاتي سرعاتات إثيوبيا تاريخ يغرز زيبلو قفعتات كم تفتسمز قلتو أغربتي استمهرو أب إيرترا بحالنجي مجزأتاوي سرعتات إثيوبيا زي تتنكفت عدتهن كتما خمزي نبرت أبنتات أسنيم قليسهم نساتهم أسعيبهم شهنت شعاتهم 275 شهنت شعاتهم 276 نتقماتو أسمرا نقهو فيركان جزخا بدحان زيت من لسلن سلمات عامتات منبارن نزكاز نبرب بفلاين من إسيات علامات زقبرة قتلت بمحنة اتصلكي أدراجات آيات موجيح بسانجان كالق قفعتاتن بمتقاس أبريهم تساتفتي أب موداتا متاي وطيت حلفن هلون سلزخونه نحلف مرات مجزاتي مركز بمكبار أب ككبابيهم استفتسمي قفعتات بحفشا زتخفل واقع هيوات زعانو نبرتن ستراسيه هابتن دحر مزرزار قلعون من إسياتن بقبو نخفلطون التاريخ نخسر طمن أب كاريكلم آتيو كم عين تمهرتي بسرع كوهاب تلابيهم جزاتي سرعتات إثيوبيا قبل علي سلاماو حزبي أسمران كوابيان زفتسمو هلقيت مذكر بزوبا درجة استدالون مدب بعسر تحمشت لكاتيت أميدا بحت مسكرم كقرب مغانو كاب من محضر زوا ما أكست رغبة حبريتا أفليتهم نابل كالزينا نسقرم أب زوبا دوبو بوهدت من محضرات حيلتات مكلخالنا مع مربات لمعات كم تعامة تقليسهم وكليرينا في المنطقة كابون زدالو تصبصاب فورتنا عندهم كتقربعهم أب زوبا دوبوب بوهدت من محداراتن حيلتات مكلخالن أب 2024 أدمع مدبات لمعات كم التعمى أم محدار زوبا أتو هبتا بتسفاتين بعسرتن عسرت حدن لكاتيت أم من دفر عبست خايدة قمقام قليتهم مدبات قسقاس لمعاتاو مدبات زدنفع هنتت تحت أرض حرشا محبرا وأقولقلوتات كومون مرجع محدر تكبابن أكايت سراحن كم زتقلل بمتقاس أم مئكاب قبرت ريتن مريتن حقاو مسرح متحلاف واننت أوايتنون زمسكن سرحات كم التسلاسل حبيروم بدرجة نقص زوباتات جنافر منيسترتاتنا كفلتات من محدار زوبان أبزارة بتصبصاب دما أب كل نقص زوباتات بلعول تصادف هزبن حيلتات مكلخالن سفيح مدبات مفواس مايكوعتات مهنات متسقانن ترقياتات كمون نقحات هزبي أب استفلاليه مدايات زبرخ قوسقواسات زتقالل أدمع مدبات كمتتكبر بريهم بزي كازي أبدك أمحارة طورونا قادين سرحة أنبسطة قلبان براغيتن بأستات 10 مليون نقفة بتصحايا وصعات
ዝሰርሕ ቀረብ ስርዓት ማይ ከም እተዋደደ ተገሊጹ ኣኼበኛታት ድሕሪ ዘካየድዎ ዘተ ዝተሃንጻ ዲጋታት ብድበት ንኸይመልኣ ቁልጡፍ መደባት ምፍዋስ ማይ ኩዕታት ክትግበር ዝተጀመረ ትሕቲ ቅርጽታት መስርሕ ህንጸቱ ክቀላጠፍ ጥንታዊ ኣሰራትን ቅርስታትን ንምጽናዕን ንምዕቃብን ዝካየድ ዘሎ ስራሓት ዝያዳ ክሰፍሕ ከምኡውን ንጥፈታት ስታቲስቲካዊ ስርዓት ሓበሬታ ክምዕብልን ክሰፍሕን ዝብል ርእቶታት ኣቕሪቦም ኣብ መወዳእታ ኣቶ ሃብተኣብ ምስፋሕ ሕርሻዊ ልምዓት ብፍላይ ከዓ ህንጻት ዲጋታትን ከትርታትን ምዝርጋሕ ትሕቲ ቅርጺ ቀረብ ማይ ምሕያል መደባት ምግራብን ጽገና ጽርግያታትን ከምኡውን ምስፋሕ ማሕበራዊ ኣገልግሎታት ካብ ቀንዲ መደባት ስራሕ 2025 ከም ዝኾነ ኣፍሊጡ ኣብ ዞባ ማእከል ሓደጋታት ትራፊክ ኣብ 2024 ብ7.5 ሚታይት ከም ዝወስኸ ኣብ ሰብ ዝወረደ ጉድኣትን ኣብ ንብረት ዘጋጥም ዕንወትን ድማ ብኡ ምንጽር ርክብ ከም ዝበለጸ ጸዋት ፖሊስ ትራፊክ ይሕብሩ ወኪል ሪና ዳንኤል ወሉን ዘዳሎ ዜናዊ ትሕዝቶ ያዕቆብ ገብረትንሳኤ ኣብ ዞባ ማእከል ኣብ 2024 ሓደጋታት ትራፊክ ብ7.5 ሚእታዊት ከም ዝወሰኸ ኣዛዚ ፖሊስ ትራፊክ ሜጀር ሃይለ በራኺ ንኤሪና ኣብ ዝሃቦ ሓበሬታ ኣፍሊጡ ኣብታ ዓመት 2491 ሓደጋታት ትራፊክ ከም ዘጋጠመ ምስ ናይ 2023 ክነጻጸር እንከሎ ድማ ብ7.5 ሚእታዊት ወሳኽ ከም ዘርአየ ከም ሳዕቤኑ 25 ሞት 634 ከቢድን ቀሊልን መቑሰልቲ ኣብ ንብረት ከዓ ልዕሊ 15 ሚልዮን ናቕፋ ዝግመት ዕንወት ከም ዝወረደ ዝጠቐሰ ሜጀር ሃይለ መጠን ዕንወት ብ16 ሚእታዊት ከም ዝጎደለ ሓቢሩ ኣብ 2023 2304 ሓደጋታት ነይሮም ኣብ 2024 ድማ 2491 ሓደጋታት ነይሮም ሕጂ ኣብ 2023 ሞት 23 ሰብ ነይሮም ኣብ 2024 ድማ ሞት 25 ከቢድ መቑሰልቲ 153 ኣብ 2023 153 ነይሩ ኣብ 2024 ድማ 172 ነይሩ ቀሊል መቑሰልቲ ኣብ 2023 460 ኣብ 2024 ድማ 462 ኣብ ዕንወት ከዓ ክንርኢና ኣብ 2023 ስጋብ 16 ሚልዮን ነይሩ ኣብ 2024 ስጋብ 15 ሚልዮን ነይሩ ሕጂ ንዓና እንታይ ይሕብረና ኣሎ እዚ ናብ ዝመጽእ 2025 ዝያዳ ምቁፅጻር ከም ዝሓተና ነዚ ሓደጋ ከዓ 5 መንሲ ክንከይ ከም ዘለና ጻዕርታት ክንገብር ከም ዘለና ሓቢርና ኣሎ ማለት እዩ ነቶም ቀንዲ ጠንቂ ሓደጋታት ከብርህ ከሎ ቀዳምነት ዘይምሃብ ርሕቐት ዘይምሕላው መሰሰቲኻ ምዝዋር መምርሒ ፍቓድ ዘይብልካ ምዝዋርን ሓደገኛ ፍጥነትን ከም ዝነበረ ብምጥቃስ እቲ ዝበዛሕ ሓደጋታት ኣብ ክሊ ዕድመ 30 ክሳብ 44 ዓመት ብዝዕድመኦም ከም ዘጋጠመ ኣረዲኡ ሜጀር ሃይለ ወሲኹ ብመራሕቲ መካይን 3628 ብመራሕቲ ሞተር ብሽክለታ 741 ብመራሕቲ ብሽክለታ 15193 ብመራሕቲ ዓረብያ ፈረስ ድማ 46 ብጠቕላላ 76608 ጥሕሰት ሕጊ ከም ተፈጸመን ልዕሊ 15 ሚልዮን ናቕፋ መቕጻዕቲ ከም ተወሰነን ብተወሳኺ ገሊጹ ዝርዝር ክረኦ ከሎ ድማ ብሽክለታ 15197 ሕጂ ዝገልጸልና ከሎ እቲ ጥሕሰት ሕጊ ብዝያዳ ብሽክለታ ፍጸም ከም ዘሎ ብኡ መሰረት ሳዕብን ናይዚ ከዓ ሓደጋ ከዓ ፍጹሙ ከም ዘለዎ ንምብራህ እዩ ቻርጀርን ሞተርሳይክልን 741 ዓረብያ ፈረስ ከዓ 46 መስተ ሰትዮም መኪና ዝመርሑ ከዓ 334 ተኸሲሶም ማለት እዩ መምርሒ ፍቓድ ዘይብሎም መኪና ዝመርሑ 304 ጉዱድ መድሕን ዘይብሎም ድማ 405 ተኸሲሶም ጠቕላላ ካልኦት ዝተፈላለዩ ሕግታት ዝሓሰዋ 59585 ብጠቕላላ ዝብላዕሊ ዝተጠቐሰ 76608 ተኸሲሶም ነይሮም ማለት እዩ ፖሊስ ትራፊክ ዞባ ማእከል ኣብ 3 ወርሒ ፖሊስ ትራፊክ ኩለን መደበራትን ወሃብቲ ደገፍ ኣህዱን ዝሳተፍዎ ጥሕሰት ሕጊ ትራፊክ ንምቁፅጻር ዝዓለመ ናይ 10 መዓልትታት ወፍሪ ከም ዘካይድ ብምጥቃስ በዚ መሰረት 4621 መካይን 15 ሞተር ብሽክለታ 61 ናይ ኤሌክትሪክ ብሽክለታ 5403 ብሽክለታታት ከምኡ ድማ 4 ዓረብያ ፈረስ ከም ተቐጽዓ ኣብሪሁ ሜጀር ሃይለ በራኺ ኣብ መወዳእታ ሓደጋታት እናወሰኸ ኣብ ሰብን ንብረትን ከቢድ ጉድኣት ይውርድ ስለ ዘሎ ኩሉ ኣካል ሕብረተሰብ ብፍላይ ከዓ መንእስያት ሕግታት ትራፊክ ኣኽቢሮም ክንቀሳቐሱ ተላብዩ ኤርትራውያን ነበርቲ ኦስትሪያ ጀርመን ኢጣልያ ሽወደንን ደቡብ ሱዳንን መበል 35 ዓመት ዝኽሪ ስርሒት ፈንቅል ብዝተፈላለየ መሰናድኦታት ብልዑል ማዕረግ ጸንቢሎም
ከካቦቱ ዝበፅሓና ሓበሬታ መልክዕ ፀብጻብ ተዋሂዱሎ ዳናይት ገብሪወት በዚ መሰረት ኣብ ቬና ኦስትሪያ ዝነብሩ ዜጋታት ፈንቅል ቅኑዕ ሕርያ ብዝብል ቴማ ኣብ ዝወደብዎ ጽምብል ኣብ ወንበር ማሕበረ ኮማቶ ዕቑባይ ኣባዲ ኣብ ዘስምዖ ቃል ስርሒት ፈንቅል ፍጻመ ናይቲ ንነዊሕ ዓመታት ዝተኻየደ ብረታዊ ቃልሲ ከም እተቃረበ ዘንፈተ ወሳኒ ታሪኻዊ ስርሒት ምዃኑ ኣረዲኦም ኣብ ጀርመን ዱዝልዶርፍ ማንሃይም ቪስባደን ፉልዳ ኑረንበርግ ሄፐንሃይምን ብኽብ ዝበለ ስነ ስርዓት ክጽምበልን ከሎ ኣብ ከተማ ፍራንክፈርት ኣብ ዝተኻየደ ጽምብል ጠቕላሊ ቆንስል ኤርትራ ኣቶ ክብረኣብ ተኸስተ ኣብ ዘስምዖ ቃል ኣብ ዲፕሎማስያዊ ንጥፈታትን ክልተኣዊ ዝምድናታትን ኣብ ዝለዓለ ደረጃ ኣብ ዝበፅሓሉ እዋን ይጽምበል ምህላው ፍሉይነት ከም ዘለዎ ብምጥቃስ ኩለንትናዊ ዓቕምታትና ኣወሃሂድና ኣንፈትና ናብ ልምዓት ከነቕንዕ እዋኑ ከም ዝኾነ ኣረዲኦም ብተመሳሳሊ መበል 35 ዓመት ዝኽሪ ስርሒት ፈንቅል ኣብ ከተማታት ኢጣልያ ማለት ሮማ ሚላኖ ቦሎኛ ካታንያ ፊረንሰ ቶሪኖ ፒዛን ቬሮናን ብትሽዓተ ለካቲት ብዝተፈላለየ መሰናደኡታት ተጸንቢሉ ኣብ ከተማ ሮማ ኣብ ዝተኻየደ ጽምብል ኣምባሳደር ፍስሓ ጼን ጴጥሮስ በረናጽነት ዘርሓወ ስርሒት ፈንቅል ነቲ ዘይከኣል ዝመስል ዝነበረ ዓወት ቃልሲ ህዝቢ ኤርትራ ብዘይማትእ ንዓለም ዘረጋገጸ መስተንክራዊ ስርሒት ከም ዝኾነ ብምሕባር ነዚ ታሪክ እዚ ናብ ሓደስቲ ወለዶታት ንምስግጋሩ ብሓባል ምስራሕ ከም ዘድሊ ኣረዲኦም እቲ ታሪኻዊ ፍጻመ ኣብ ከተማታት ኣፕሩዞ ፓለርሞ ናፖሊ ፓርማን ፓዶቫን ዝመጽእ ሰንበት 16 ለካቲት ክጽምበል ምዃኑ ተፈሊጡሎም ኣብ ሽወደን እውን መበል 35 ዓመት ዝኽሪ ስርሒት ፈንቅል ኣብ ከተማታት ስቶክሆልምን ዮቶቦርን ከባቢኦም ብኽብ ዝበለ ስነ ስርዓት ተጸንቢሉ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቪያ ኣቶ መሐመድ ዓሊ መሐመድ ስዒድ ኣብ ዘስምዖ ቃል ስርሒት ፈንቅል መግዛእቲ ፍርቂ ዘመን ዝፈንቀለ መስተንክራዊ ጅግንነት ዝተፈጸመሉ ፍጻመ ምዃኑ ብምጥቃስ ህዝቢ ብድሙቕ ኣገባብ ብሓበን ክጽምብሎን ከሎ ረዚን ትርጉም ከም ዘለዎ ገሊጹ መበል 35 ዓመት ዝኽሪ ስርሒት ፈንቅል ኣብ ጁባ ደቡብ ሱዳን እውን ብኽብ ዝበለ ስነ ስርዓት ተጸንቢሉ እቲ ጽምብል ነቲ ኣጋጣሚ ብዘንጸባርቕ ባህላውን ስነ ጥበባውን መሰናድኦታት ማዕሪጉ ነይሩ ጎዳእቲ ልምድታት ብሓፈሻ ክሽፎ ጓል ኣንስተይቲ ድማ ብፍላይ ንምክታብ ብ8 ለካቲት ኣብ ምምሕዳር ከባቢ ዋደ ርክብ ተኻይዱ ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ኣቶ ዮሴፍ ፍሳይ ኣብ ዝሃቦ መግለጺ ምኽንሻብ ደቂ ኣንስትዮ ንዘስዕቦ ጥዕናዊ ስነ-ኣእምሮኣውን ማሕበራውን ሃስያብ ብምጥቃስ ጥዕናተን ፍርቂ ሕብረተሰብ ዝኾና ደቂ ኣንስትዮ ንምውሓስ ብንቕሓት ንምውጋዱ ክስራሕ ፀዊዑ ኣብ ወንበር ኮሚተ መሰላት ደቂ ኣንስትዮን ቆልዑን ንምውጋድ ክሽፎን መርዓትሕቲ ዕድመን ኣብቲ ዞባ ኣቶ ሕመድ ዓሊ ቦገኑ ካብ ዞባ ክሳብ ዓድታት በብደረጁ ብዘቆማ ኮሚተታት ዝካየድ ዝተወደበ ስራሓት ዝያዳን ማዕነት ዝህልዎ ከም ምዝሳተፎ ስለ ዝኾነ ኣብ ኩለን ዓድታት ብዕቱብ ክስራሕ ኣዘኻኺሮም ተሳተፍቲ ቦገኖም ነዊሕ ሰረ ዘለዎ ልምዲ ንምክታዕ ልዑል ንቕሓትን ፍልጠትን ስለ ዝሓትት ኣብዚ መዳይ እዚ ከይተሓለልካ ምስራሕ ከም ዘድሊ ኣገንዚቦም ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወፃኢ ክኸውን ምክታልኩም ክትቀጽሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ናቐጽሎ እዩ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወፃኢ ፕሬዚደንት ኣሜሪካ ዶናልድ ትራምፕ ትማል 12 ለካቲት ኣብ ዝሃቦ መግለጺ ምስ ሩስያዊ መዘኑ ቭላድሚር ፑቲን ኩናት ዩክሬን ብቕልጡፍ ደው ንምባል ዝዓለመ ቀጥታዊ ዝርብ ንምጅማር ከም ተሰማምዑ ገሊጾም ክልቲኦም መራሕቲ ንዘካየድዎ ነዊሕን ሃናፅን ዝበሎ ናይ ቴሌፎን ዝርብ ብዝምልከት ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ሞት ሚልዮናት ሰባት ዘስዕብ ዘሎ ኩናት ዩክሬን ከብቅዕ ከም ተረዳዱ ገሊጾም ኣብቲ ናይ ቴሌፎን ዝርርብ ሰበስልጣን ኣሜሪካን ሩስያን ብቕልጡፍ ዝርብ ክጅምሩ ከም ተሰማምዑ ዝገለጸ ፕሬዚደንት ትራምፕ ሚኒስትር ጉዳያት ወፃኢ ማርኮ ሩቢዮ ዳይሬክተር ማእከላዊ ወኪል ስልያ ጆን ራትክሊፍ ኣማኻሪ ሃገራዊ ድሕነት ማይክል ዋልትዝን ፍሉይ ልኡኽ ኣብ ማእከላዊ ምብራቕ ስቲቭ ዊትኮፍን ንኣሜሪካ ወኪሎም ነቲ ዝርብ ክመርሑ ከም ዝመዘዞም ኣፍሊጦም መንግስቲ ሩስያ ኣብ ዘውፅኦ መግለጺ ነቲ ንልዕሊ 1 ሰዓትን ፈረቓን ዝተኻየደ ናይ ቴሌፎን ርክብ ሰፊሕን ኣገዳስን ዘተ ክብል ድሕሪ ምጥቃስ ፕሬዚደንት ቭላድሚር ፑቲን ኩናት ዩክሬን ብሰላማዊ መገዲ ንምፍታሕ ቀንዲ ጠንቂ ናይቲ ግጭት ምውጋድ ከም ዘድሊ ፀቂጡ ከም ተዛረበ ገሊጾ መራሒ ሩስያ ፑቲን ብተወሳኺ ንፕሬዚደንት ትራምፕ ኣብ ሃገሩ ምብጻሕ ክፍጽም ዕድመ ከም ዘቕረበሉ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣረጋጊጾም ክልቲኦም ፕሬዚደንታት ኣብ ጉዳይ ማእከላዊ ምብራቕ ኒውክለሳዊ መደባት ኢራን
كمون زمدنا روسيا أمريكان ون تزراربهم إذا كم زيلون كله يوكرين نتيجة دون مبال مس روسيا زرب كتكاي دلوت كم زلا منشر مكل خالطة هاجر روستوم إيمروف تمال عصرته كل تلكاتيت حبيرو لهم ግብፅን ዮርዳኖስን ፍልስጤማውያን ካብ መሬቶም ከይገዓዙ ዳግመ ህንፀት ወሽመጥ ጋዛ ክካየድ ፀዊዖም ፕሬዚደንት ግብፂ ዓብደልፋታሕ አልሲሲ ንጉስ ዮርዳኖስ ዓብዱላህ ዳግማውን ትማል 12 ለካቲት ኣብ ዘካየድዎ ናይ ቴሌፎን ርክብ ጉዱድ ምግዓዝ ፍልስጤማውያን ካብ ወሽመጥ ጋዛን ምዕረባዊ ገማግምን ከም ዘይቅበልዎ ኣነፂሮም ብዘይካዚ ክልቲኦም መራሕቲ ኣብ ምዕራባዊ ኤስያ ፍትሓውን ነባርን ሰላም ንምርጋፅ ምስ ፕሬዚደንት ትራምፕ ንምትሕባር ዘለዎም ድልውነት ኣረጋጊፆም إذن هاجرات سنة تصاوعي زغربا زلو حدا معلتي دحرتي نقوس يوردانوس مس بريزيدنت ترامب أبيت صحفة وايت هاوس زكايرو ركبي أبت ركب نقوس عبد الله نتي فلسطيناوያን نبرت وشمد غزة ناب ግብፅን ዮርዳኖስን ክጉዕዙ ዝጠልብ እማም ፕሬዚደንት ትራምፕ ዝምልከት ጥሙር መርገጽ ሃገራት ዓረብ ኣብ ቀረባ እዋን ከቅርብ ምዃኑ እንተኾነ ግን ሃገሩ ብሕማም ተወፂዖም ዘለዉ ኣስታት 2,000 ህፃናት ክትወስድ ምዃኑ ኣፍሊጦም ፕሬዚደንት ትራምፕ ግብፅን ዮርዳኖስን ፍልስጤማውያን ንምግዓዝ ዝወፀ ማመም ዘይቅበሎ ክገብረለን ዝፀንሐ ደገፍ ደው ከም ዘብሎ እዩ ዘጠንቅቕ ዘሎ ፕሬዚደንት ትራምፕ ፍልስጤማውያን ብምግዓዝ ወሽመጥ ጋዛ ንምቁፃር ዘቕርቦ እማመ ካብ ፍልስጤማውያን ሃገራት ዓረብ ከምኡውን እንተላይ መሻርክቲ ኣሜሪካ ዝኾና ካናዳ ፈረንሳይ ጀርመንን ብሪጣንያን ከቢድ ተቃውሞ ከም ዝገጠሞ ፀብፃባት ይሕብሩ تركيا إندونيسيا قطبان وتهدرون زندنن بدنفع زحجز ناي متحجز سمعة تفراريما كليتين هاجرات نس سمع زغطما بريزيدنت إندونيسيا برابوو سبيانتون تركاو مزنو ريسيب طيب إردوغانن بعصرتو كل تلكاتي تاب كتما جاكرتا أبزكيرو ركبي كما كان نايتي سمع كليتيوم مرحتي أب مونغو هاجراتهم زكير نقداو ملوات نمعباين أب ممكات شبران سليان زكير متحبار نمحيالن كمون حبراو تهدراو لممن نمكيار كم تردادو تحبيرو بمسرة تصابات مصر نقري إندونيسيا كلتين هاجرات هابز حالف عامت 2.4 بليون دولار زقمت نقداوي لو تاكايدن بزي كازي إندونيسيا أكل تشان 23 تهدراو عغما زمناوي نمقبار باستا 300 مليون دولار عصرتو كلتا سبال بونفرتي كاب تركي كمزي شمت تصابات يحبرو تركن إندونيسيا لو معامت مبل 75 عامت ممسرات دبلوماسياو زمدنن كتصنبلاين ኣብ ቺለ ተኸሲቱ ዘሎ ሓደጋ ባርዕ ሞሮር ናብ ሰፊሕ ከባቢታት ብምልሓም ሰብኣዊ ንዋታውና ከባቢያውን ዕኖት የውርድ ከም ዘሎ ተቓሊዑ ነቲ ኣብ ዞባ ኣሩካና ተኸሲቱ ዘሎ ባርዕ ኣብ ትሕቲ ቁፅፅር ንምውዓል ሰፊሕ ስርዒት ይካየድ እኳ እንተሎ ኣብቲ ከባቢ ዘሎ ውዑይ ኩነታት ኣየር ነቲ ወፍሪ ብድሆ ኮይንዎ ከም ዘሎ ተገሊፆም ብሰንኪ እቲ ሓደጋ 10ታት ኣባይቲ ክቃፀሉ እንከሎ ሰፊሕ ናይ ሕርሻ መሬት ከም ተሃሙኸ ሰብ መዚ ሲቪላዊ ድሕነት ሃገር ኣረዲኦም መንግስቲ ቺለ ነቲ ሓደጋታት ንምቁፃር ኣብቲ ከባቢ ህፁፅ ናይ እዋን ሓደጋ ድንጋጌ ብምእዋጅ ሰባት ናብ ውሑስ ቦታ ክጉዕዙ ትእዛዝ ኣመሓላሊፉ ኣሎ ክሊማዊ ነውፂ ብዝጠንቁ ሓደጋታት ባርዕ ሞሮር ዕልቕልቕን ካልእ ባህርያዊ ሓደጋታትን ኣብ ሰፊሕ ክፋላት ዓለምና ከቢድ ሰብኣዊ ንዋታውና ከባቢያውን ክሳራታት የውርድ ከም ዘሎ ፀብፃባት ይሕብሩ ናይ መወዳእታ ዜና بمدقعتات إسرائيل زعنوا تحت قص وشمط غزة داقم نمهنات لعلى 53 بليون دولار كم زدلي ودو حورات هاجرات جميتهم بمتن جيزية كرر خلو داقم هنصال على 15 عامات محبر قطبة وهيوت نبرتي ناو نبور مملاسكا نوح جيزية كوسر كم زغل اتودب حبيرو لهم بتي كاب موداتا كلتيشن 23 كساب فلما كلتيشن 25 زغط لو تهدروا سرحي تاستات 40 شومون تنشح فلسطينيان كقطول غلو لعلي 120 شح قوسيلهم ملا هزبت وشمد دما تمسابيلهم سباو كسارتان متا زحرف عصوت وشعت طريش سمع مقراص تخصو كانت تجبر قصالنتو اطارطارو كوينو كمزلو يزغلاص انقساس حماس اسرائيل نتي سمع كمزتحسوتو بمقصاص ككايدون صنح مسرح ملقاق جهوتات زي توسنه غزي كمزونزفو محبارو يذكرم إسرائيل قبل علتوي فلسطيناوي منقساس وتادراو سقمت كتوسد كم تخلت مثل زلا حدش وق كيولع سقاط لهم زغوركم تعذبتي زينان مزام ارساتو كركملكم
مبل 50 عمت قفعتات جزات سرعات إثيوبيا بأسمران كبابيان مذكر مدلوها تصافيفو أبي زوبا دوبو بوهدة من محدارات النحيلتات مثل خلنا أربعين مدبات لمعات كم التعم تجليسهم أبي زوبا ماكل حركات ترافيك أبي كل تشعين سنة 4 بشوعة وحمش ميتاوي وسيغو أبي زيناتات وصاي أمريكا روسيا كوينات يوكرين بقولتو دو نمبال زعلم قطاو زرب مجمار كم تسمع مع جليسان ግብጽ ዮርዳኖስን ፍልስጤማውያን ካብ መሬቶም ከይከዓዙ ዳግመ ህንፀት ወሽመጥ ጋዛ ክትካየድ ፀዊዖም ቱርክን ኢንዶኔዥያን ቁጠባውን ወተሃደራውን ዝምድና ንምድፋዕ ዝሕግዝ ናይ ምትሕግጋዝ ስምዓት ዝኸበርኩም ተዓዘብትን ሎሚ ቅትሪ ዝተዳለወ ዜናዊ መሰናዶ ኣብዚ ይፍፀም ስለምክትታልኩም ኣዝየ መስግን مسارحتي أمير علي عرتاو زينا سبورت حيزوخ متصوكين بوغنغن سلام